أرست زينام قدامي منستر أبي أحمد أبي استرخبلو سند سممعنة بتحيت كومبلكس مفري زمناو دوقعي تختيمهم منفسي كالي زبل حدنت زت أناخر هنصت عبي قدب الداس مززامو تحبيرون كاب زيناتي روسيا برسا كتما يوكرين زغنت كيف دبداب درون مكيادا تقليزون سلام طعنا بلي زخوركم تملكتي كمي تمسيول كساعات حد قينو كم تلمود مع زينة حزنا مزينا لنا زيناتات ندمراكم ساقم صنح أنا برهان فسام فلما حتى زيناتات قدما منستر أبي أحمد أبي استرخبلو سند سممعنة بسعيد كومبلكس مفري زمناو دوقعي تقدمهم تي كتام سممعنة أمونغو هولدينغ إنفستمنت إثيوبيان دانغوتي جروب نيو تفصيل مزلهم توم قدما منستر أب محورة ميديا مبزم حالفو ملختي نب وحسنة مجبن سججر حرشان أب نجورو جعزو كال معباله بتحنا لنا يوم كل تنة حمشت بليون دولار إنفستمنت فسس جبر اللوتي ميجا بروجكت أب عمت كسب 3 مليون متريك طن زمناو دوق عزفري كم زخونة تجليزهم زيد ما إثيوبيا كابك قداموت أفريتي كابز بحالا هاجرات حانتي كتكون كم زجبرة تجليزهم إثيوبيا أب لوط كاب أير أفريكان كاربيان جوبايتات أفريكان بيراوي أهجراون ربحتات زحلو أجنداتات بمقرب مريح قدا كتتواصع يا كبل منستر قدات وصاي أفليتلهم أقبل قالت منستر أمباسادر نبيات جيتاتشو أبزابو مجلسي محبرسب كاربيان أفريكان مبل كالاي جوباي لوط كاب أير أفريكان عوت بزخانة مجدين متنقد مدلاو كم استجبر جليسهم يوم أتي جوباي أب برازيل نزكايد مبل سلاس جوباي لو تكاب أير علم نايب على دمسي حذاء تقرب العدل كم زفتر وانتزاريبهم أبدي سببا أبزكايد جوباي لعلي 25 عدمات كم ساتف محبار أفريقيان صعونتو لو تكاب أير نمصور حبراوي زخنة أفريقياوي بالحات زحنت تصلو مدرك كم زخون وين جاليتهم يوم حبرت أفريقيا دك أنستيو أب أهجراوي هنصت سلام مرجعن زلون إجام معباي فلي تقرأت كمز هبو أبو منبرتي حبرت محمد علي يوسف جالس أملهم أبو منبر كوميشن حبرت أفريقيا محمد علي يوسف مس حداش شومنيام فلي لوخ دك أنستيو سلام دحنتنتي كوميشن أمباسادر لايبراتا مولا أب دي سابام فلا استراتيجيكاوي زته أسالي أملهم توم أبو منبر صعرتات فتاتحا قنصتات حبرت أفريقيا مرحنتن حلوان دكانستيون كاندي مأخل تقرأت كخون كمزلوو حابيروم يوم حلافنت سراح أمباسادر لايبيرتا مس كما جندا عسرة سوسان سلستن حبرت أفريقيا كمول محاور سلامن دحنتن حبرت أفريقيا زولو شتوتات نوح اوان كمز تأساسر بمقلات اتحبرت زمرحوم دردراتن كيدتات سلامن مس عاشما قلتي دك أنستيون عرا سرعة صوتان ناي متأسسار شتو كم زلوون عرديوم يوم بدك أنستيو نزمرحو إنشيتيفات قرب فاينانس كلو كم زقبا بمحبار أبزي مداي حبرت أفريقيا نستفرالي بروجكتات ملو دقف كم زهب عرقاقي صملوم فلي لوخ دكي أنستيو سلام دحنتون كومشن حبرت أفريقيا أمباسادر لايبراتا مولا بقدن أبك قدامي عمد زمن السلطانن مسل دك أنستيون مخبار بممقات جام مريحنت دك أنستيوم نمعباي أبا سرعة صوتا زيجبطو تيتات نممصان بتخرت كم سرحة حابيران
ኢትዮጵያን ፓኪስታን ኣብ መንጎ ክልቲአን ሃገራት ዘሎ ምትሕብባር ሓይሊ ኣየር ንምጥንኻር ተስማዕሚዐን። ዋና ኣዛዚ ሓይሊ ኣየር ኢትዮጵያ ሌተናል ጀነራል ይልማ መርዳሳ ምስ ዋና ኣዛዚ ሓይሊ ኣየር ፓኪስታን ኤር ቺፍ ማርሻል ዛሂር ኣሕመድ ባበር ሲዱ ኣብ ኢስላማባድ ተዛትዮም ኣሎም። በቲ ዘተ ሌተናል ጀነራል ይልማ መርዳሳ ሰራዊት ምክልኻል ብዘመናዊ መልክዑ ንምድላው ስልታዊ ትኩረት ሓዊሱ ኢትዮጵያ ኩለመድያዊ ጉዕዞ ለውጢ ከም እትርከብ ገሊጾም ኣሎም። ኤር ቺፍ ማርሻል ዛሂር ኣሕመድ ባቡር ሲዱ ብግድኦም እቲ ዑደት ኣብቲ ሃገር እናማዕበለ ዝመፀ ርክብ ዘርኢ እዩ ኢሎም ኣሎም። ኣምባሳደር ፓኪስታን ኣብ ኢትዮጵያ ኣምባሳደር ጀማል በከር እቲ ዑደት ኣብ መንጎ ክልቲአን ሃገራት ዘሎ ሓዱሽ ስልታዊ ምትሕብባር ምዕራፍ መሰረት ምንባሩ ገሊጾም ሚኒስትር ኢኖቬሽንን ቴክኖሎጂን በለጠ ሞላ ጠንካራ ቁመና ቴክኖሎጂ ንምህናፅ ኣብ ዘኽእሉ ስራሕቲ ርብርብ ክግበር እዩ ኢሎም። ሚኒስትር ኢኖቬሽንን ቴክኖሎጂን ቢሮታት ክልላትን ኣብ 2017 ዓ.ም ዝነበሮም ኣፈጻጽማ መደባትን ገምጋም ትልሚ 2018 ዓ.ም ኣብ ከተማ ድሬዳዋ ይሳለጠሎም። ዶክተር በለጠ ሞላ ኣብ ዝሓለፈ ባጀት ዓመት ንዜጋታት ፈጠራ ዕድል ስራሕ ልዑል ግደ ዘበርክት ኣዋጅ ስታርትኣፕ ንኽጸድቕ ምግባር ሓዊሱ ብዙሓት ስራሕቲ ከም ዝተካየዱ ገሊጾም ዝተረኣዩ ክፍተታት ብምእራምን ዝተረኸቡ ውፅኢታት ኣጠናኺርካ ብምቕጻልን ትካላውን ሃገራውን ቁመና ቴክኖሎጂ ንምህናፅ ዘኽእሉ ስራሕቲ ርብርብ ከም ዝግበር እውን ተዛሪቦም አዲስ አበባ በዓይነቱ ፈላማይ ኣብ ዝኾነ ዓለም ለኸ ውድድር ምምሕዳር ናህሪ ከተማ ወርቂ ተሸሊማላ። ኣብ ብሉምበርግ ፊላንትሮፒ ብምምሕዳር ናህሪ ሕግታት ብምውፃእን ተግባራዊ ብምግባርን ድሕነት መገዲ ዘመሓየሹ ከተማታት ኣወዳዲሩ ኣፍልጦ ሂብሎም። ብመሰረት እዚ ብሉምበርግ ኢኒሽቲቭ ፎር ግሎባል ሮድ ሴፍቲ ኣብ ዘሰናደኦ ውድድር እታ ከተማ ተሸላሚት ወርቂ ኮይናላ። ካብ 2015 ክሳብ 2017 ኣብቲ ኢኒሽቲቭ ዘለዋ ከተማታትን ምምሕዳራትን ብውድብ ጥዕና ዓለም ዝድለዩ ሽተታት ናህሪ ወሲደን ተግባራዊ ንኽገብራ ፃውዒት ተገይሩለን ነይሩ። ከንቲባ ምምሕዳር አዲስ አበባ አዳነች አቤቤ ከተማናም ብዘመዝገበቶ ጭቡጥ ውፅኢት ብብርኪ ዓለም ተዓዋቲት ሽልማት ወርቂ ብምዃና ልዑል ክብሪ ይስምዐን ኢለን። ኣብቲ ውድድር አዲስ አበባን ቦጎታን ተዓወቲ ወርቂ ዝኾና ከተማታት እንትኾና ቤንጋሉሩ፣ ቦነስ አይረስን፣ ጓዳላጅራን፣ ብሩር ከምኡውን ካምፓላ፣ ሞምባሳን ኪቶን ተሸለምቲ ነሓስ ምዃነን ተረጋጊጹ። ተመልከቲ ሕዚ ድማ ብዝርዝር ናብ ሓዝነም ዜናታት ከሕልፈኩም። ኣብ ክልል ኦሮሚያ ዞባ ምብራቅ ሸዋ ምህርቲ ስርናይን ጣፍን ብሰፊሑ እናፈረየ ምዃኑ ተሓቢሩ ኣሎ። ኣብቲ ዞባ እታወት ሕርሻ ብእዋኑ ምቕራቡ ሓረስቶ ዝሓበሩ እንትኸውን ካብ ዝሓለፈ እዋን ዝሐሸ ምህርቲ ንምርካብ ትፅኢት ከም ዝገብሩ ድማ ገሊፆም ኣለው። ንፀብፃብ ዋለልኝ ታምር ኣባዲ ደመቀ ምህርቲ ሕርሻ 2017-18 ካብ ዝሓለፈ እዋን ዝሐሸ ንምግባር ብብርኪ ሃገር እናተሰርሐ ይርከብ። ኣብ ክልል ኦሮሚያ ዞባ ሸዋ ምብራቅ ጥራሕ ልዕሊ 19 ሚሊዮን ኩንታል ምህርቲ ንምርካብ ዝተተለመ እንትኸውን ጣፍ ስርናይ ሓዊሱ ካልኦት ዝራእቲ እናፈረዩ ይርከቡ። አንድ አይነት ዘር ምርጥ ዘር ሓደ ዓይነት ምርጥ ዘሪ ብምዝራእ መንግስቲ መዳበርያ ሓዊሱ ጽቡቓት ፀረ ባልዕን ፀሃይን ኬሚካላት በእዋኑ ስለ ዘቕረበልና ጽቡቕ ዝመራ ረኺብና ኣለና። በመዳይ እዚ ሕጉሳት ኢና። አሁን ስንዴና ጤፍ ነው እንትን የምንለው ክላስተር አምናን የጀመርነው ሕርሻ ክላስተር ዝሓለፈ ዓመት ኢና ጀሚርና። ስርናይን ጣፍን ኢና ዘሪእና ጽቡቕ ሒዙ ይርከብ። መዳበርያ ብእዋኑ ኢና ረኺብና። ምሩፅ ዘር እውን ቀሪቡልና እዩ። አንገር ጥሩ ነው እንግዳውን ለው ስታም እንግዳውን በጣም ደስ የሚል አዝመራ ራሱ አሁን ጽቡቕ ዝመራ እዩ ዘሎ። ከምቲ ዝረአ ፀሓያይ ዝበሃል ይብሉን
መዳበርያን ፀረ ባልዕን ተገይሩሉ እዩ ፍርያትን ምህርትን እቲ ዞባ ንምዕባይ ካብ ሓረስቶት ብተወሳኺ ክኢላታት ሕርሻ ልዑል ደገፍን ክትትልን ኣብ ምግባር ይርከቡ ክላስተር ከተባለ እዛ መሃል ላይ ማሳው ይታወቃል ብክላስተር ስለ ዝኾነ ዘድልዮም ምርእ ዘሪ መዳበርያ ፀረ ባልዕን ፀሃያይን ብግልፂ እዩ ዝፍለጥ ንሓደ ሄክታር ዘድልዮ ብኽኢላታት ሕርሻ ተጸኒዑ ተፈልዩ እዩ ቅድሚ ሕዚ ብግምት እዩ ዝስራሕ ነይሩ ደገፍና ዝተፈላለየ ዘሪ ከይዝራእ ንከታተል ሓደ ዓይነት ዘሪኦም ተመሳሳሊ ፍረ ንኽረኽቡ ኢና ንፅዕር ይሄንን ጤፍ ለማየት የበቃኸው ይሄ ቅድም ስታይ እዚ ዝርአ ዘሎ ውፅኢት ጣፍ ሓረስታይ ዝተዋሃቦ ኩሉ ሓገዝን ድጋፍን ብዝግባእ ኣብ ተግባር ስለ ዘውዕሎ እዩ ሰብሉ በቅሎ በእንክብካቤ ላይ ነው የምንገኘው እቲ ዘሪ በቂሉ ኣብ ክንክን ኢና ንርከብ ክኢላታት ሕርሻ ምስ ሓረስቶት ኮይኖም እዮም ደገፍ ዝገብሩ ካብ ዝሓለፈ እዋን ዝሓሸ ፍርያት ክንረክብ ኢልና ትፅቢት ንገበር ዘፈር ሕርሻ ብሜላ ኣተሓራርሳ ኩታ ገጠም ትኹረት ተዋሂብዎ እናተሰርሐ ይርከብ መንፈሲ ከኣልዩ ዝብል ሓድነት ዘጠናኸረ ህንፀት ዓብዪ ግድብ ህዳሴ ምዝዛሙ ተሓቢሩሎም ኢትዮጵያ ነቲ ግድብ ንምህናፅ ዝሓለፈቶም ፈተናታት ልዕልና ህዝባ ዘረጋገፀ ምዃኑ እውን ተገሊጹ ንፀብጻብ ነፃነት ፍቅሩ ድሃብ ያሲን ይከኣል እዩ ዝብል ጥንካረ ዘጎልበተ ህንፀት ዓብዪ ግድብ ህዳሴ ምዕራፍቲ ህንፀት ተዛዚሙ ንኢትዮጵያውያን ሓዱሽ ታሪክ ኣብ ዝኸውን ምዕራፍ ይርከብ ኮይኑ ግና እቲ ህንፀት ዝሓለፎም ፈተናታት ኢትዮጵያ እቲ ግድብ ንኸይትሃንጽ ዝገብር ነይሩ ለውጡ ሲጀመር እቲ ለውጥ እንትጅምር ሓፈሻዊ ኸይዲ እቲ ለውጥ ዝቃወሙ ብፍላይ ፕሮጀክት ግድብ ህዳሴ ህንፀቱን ክቋረጽ ዝደልዩ ኣካላት ልዑል ዝኾነ ፀገም ፀጥታ ኣብቲ ከባቢን ከጋጥም ገይሮም እዮም ትቐንዲ ምክንያቱም ድማ ነቲ ህንፀት ምቁራጽ እዩ ነይሩ ይህንን ግድብ በመጠቀም ኢትዮጵያ ልማቷን ታረጋግጣለች ማለት ነዚ ግድብ ብምጥቃም ኢትዮጵያ ልማዓት ተረጋግጽ እያ ማለት ሰላማ ትዕስል ህንፀት ሃገረ መንግስቲ ተሳልጥ ዓቕሚ ትፈጥር ኣብቲ ዞባ ልዑል እጃም ትፃወት ሃያል ሃገር ትኾን እያ ማለት እዩ ነዚ ንምትዕንቃፍ ልዑል ርብርብ ይግበር ነይሩ ሕዚ ግና ህንፀት ዓብዪ ግድብ ህዳሴ ኣብ ፍጻመ በፂሑ እዩ ብርግጽ ህንፀት ዓብዪ ግድብ ህዳሴ ልዕልና ህዝብታት ዘርአየ መርኣየ ሓድነትን ሕቶ ልምዓት ዝመለሰ እዩ ነይሩ ኣባይቶ ወከልቲ ህዝቢ ዋና ተፀዋዒ ሚኒስተር ዶክተር ተስፋይ በልጅጊ ዓብዪ ግድብ ህዳሴ ልዕሊ ዝከኣል ዝኾነ መርኣያ ሓድነትን ካልኣይ ዓወት ዓድዋን ምዃኑ እዮም ዝዛረቡ ምናልባትም ከዓድዋ ቀጥሎ ሌላኛው አድዋ ነው ምንለው ምናልባት ካብ ዓድዋ ቀፂሉ እቲ ካልእ ዓድዋ ንብሎ ህንፀት ዓብዪ ግድብ ህዳሴ ብደምን ዓፅምን ህዝቢ ዝተሃንፀ ናይ ሓባር ታሪክና እዩ ምልክትና እውን እዩ ኣብ ሚኒስተር ወፃኢ ጉዳይ ዳይሬክተር ጉዳያት ኣፍሪካ ጀነራልን ኣባል ተላዛበ ጉጅለ ዓብዪ ግድብ ህዳሴ ኣምባሳደር ዘሪሁን ኣበበ በወገኖም ዓብዪ ግድብ ህዳሴ ዕዳ ናብ ሃፍቲ ዝቐየረ ፕሮጀክት ምዃኑ ይገልጾም በአባይ ምክንያት ያረፉብን ጠባሳዎች በሙሉ ብሰንኪ ግድብ አባይ ዝዓረፉ በሰላታት ልቃሕ ምክልኻል ጸላቱ ውሽጥን ደገን ዝገብርዎም ብዙሓት ዕንቅፋታት ጸረ ሰላም ምንቅስቃሳት ምስ ልምዓት ዝተሓዙ ምስ ግድብ ህዳሴ ዝተሓዙ እዮም እዚ ብኣግባቡ ሒዝና ናብ ሃፍቲ ስለ ዘይቀየርና እዩ ዝመፀ ፀገም እዩ ሕዚ ግና ንህንፀት ዓብዪ ግድብ ህዳሴ ናብ ሃፍቲ ምቕያር ኽኢልና ኢና ህንፀት ዓብዪ ግድብ ህዳሴ ንኢትዮጵያ ጥራሕ ዘይኮነስ ንኣፍሪካ እውን ኩርዓት ምዃኑ ዝገለጹ ድማ ኣምባሳደር ስለሺ በቀለ እዮም አፍሪካ ራሷን ችላ ተደራድራም ይሁን አፍሪካ ዓርሳ ኽኢላ ተላዚባ ኾነ ሃፍቲ ተኣኻኺባ ንአፍሪካ ምልማዕ ከም ትኽእል ከም ኢትዮጵያ ዝበለ ሃገራት ድማ ነዚ ዕውት ስራሕ ምስራሕ ዝከኣልን ሃፍቲ ምፍራይ ከም ዝከኣል ኢሉ እውን ህዝቢ ባዕሉ ምህናፅ ከም ዝኽእል ዘርአየ ፕሮጀክት እዩ ኣብቲ ዘተ ዓብዪ ግድብ ህዳሴ ኢትዮጵያ ካብ ሃገር ሓሊፉ ዞባዊ ምትእስሳር ተጠናኸረሉ ፕሮጀክት ፓን አፍሪካ ምዃኑ እውን ተመላኺቱ እዩ ዜጋታት ናብ ዝኸፈ ፀገም የሳጥሕ ዘሎ ዘይሕጋዊ ዝውውር ሰባት ንምክልኻልን ንምቆፃርን ኣብ ማሕበረሰብ ግንዛቤ ምፍጣር ከም ዝግባእ ተገሊጹ መንእሰይ እንተኽኢሉ ኣብ ዓዱ ሰሪሑ ንክልወጥ እንተዘይክኢሉ ድማ ብሕጋዊ መልክዑ ክወፅእ ከም ዘለዎ እውን ይሕበር ጌታቸው ዓለሙ ኣብ ኢትዮጵያ ዋሕዚ ቁጥሪ ዘይሕጋውያን ስደተኛታት ካብ ዋና ወስኸ ምምጽኡ ግሁድ ሓቂ እዩ አይሻ መሐመድ ዝሐሸ ናብራ ንምድላይ ካብ ኢትዮጵያ ናብ ሕቡራት ኢማራት ዓረብ ካብ እትጓዓዝ ሓደ ዓመት ኮይኑዋ ጉዕዞኣ ብኤጀንሲ ዝተፈጸመ እኳ እንተኾነ ሕጋዊ ኣሰራርሓ ዝተኸተለ ብዘይምንባሩ ብኣስራሕታ በኣግባቡ መሃያ ከም ዘይተኸፈላ ትዛረብ እኔ አንድ ዓመት ሙሉ ሰርቼ ብሩን አልሰጠችም
أنا حدا عمت ملء سريحة جنزب يتوابنن دحريو وزئه ناب إمباسي مزاخو أتوم إيجنسي نايب على موسيدوم يوم أنا جن أبسل استجازو تأتي زرخب خو جنزبيلن دحريو باسبورتي بوم وزئيلو مني زفلتو بوتاون أين برن دحريو سوات دحاتتكو نابز مزئه ببعمتو بزي حقاو مقدي بركز بلو زيغاتات كاب إثيوبيا يسددو يوم بزي حقاو يسددو زوم زيغاتات زي لفعلو كاب زي مخفال جميرو استفلاليو قفعتات أبلع اليوم كم زبتصح يفلات وقتك بجاجاتاي نمتينا كنني بقاو دولو كين حدا عمتن شدش توارح تقوزيران تسرح محيا بجقجعيوم زخفلو النيروم دحريو قلنا سرحتي 4 توارح انت يخفلوني انت تسنحو نمنتاي زي تخفلوني إله حتى تقوم بزدما بليتي واقعهم كاب كذا ساقوقني أب منستير سراحن كيلتن فصامي سراح سمريت وصاي حقرات أيت إرمياس تكلو أب ETV مدبات ديسك أن ترخيبهم نتي صقم نمقراف منستير بيت عيوم بتخرج يسرحالو الليلهم بفلاي دما موياوي سلطنا نهبه بحقاوي يلأخ مهلاو يقلصوم በዚህ ዓመት ብቻ ከ700 በላይ ማሰልጠኛ ተቋማት ሎምዝ እንጥራይ ልዕሊ 700 መሰልጠኒ ትካላት ኣብ ኩሎም ክልላት ተኸፊቶም ስራሕ እንዳሃቡ እዮም ዞም መሰልጠኒ ትካላት ምስ ሚኒስትር ስራሕን ክእለትን ዝተኣሳሰሩ እዮም ስልጠና ክህቡ ከሎ እንዳተመዝገቡ እዮም ዝስልጥኑ ከም ዝጀመሩ ይፍለጥ እናኸፈሉ ጥራይ ዘይኾነስ ዓቕሚ ዘይብሎም ብናፃ እውን ንክስልጥኑ ኮሌጃትና ድልዋትን ክኾኑ ጌርና ኢና ዘይሕጋዊ ስደት ደላሎ ንመናእሰይ ከም እንስሳት ዘሳውሩሉ ምዃኑ ድማ ዳያስፖራ በየነ ገብራይ ይገልጹ ዘይሕጋዊ ስደት ዝሰርሑ ዘለዉ ዞም ደለልቲ ንብሎም ንሰብ ልክዕ ከም ሓደ ክገልግለካ ወይ ከዓ ንኽጥቀመሉ ትኽእል እንስሳ ምጥቃም ማለት እዩ ብሓፂሩ ቋንቋ እዚ እዩ ብዛዕባ እቲ ናይ ዘይሕጋዊ ስደት ከዓኒ እዞም ሰባት እዚኣቶም نزوم نزاح حقاو سدت ناتاتهم كم انسسا كحردو نزقرو زلو منسيات زفتر بايتاينا حجت بزبله صخستان قبر زلنا أيتبين قبراي أبوشت عدي سلام فتير كان من أسي عدل سراح فتير كازي حقاو سدت متراف كمز قباون يحبروم سلام تزهلو نيروكو زيوم صار السلام نسب كم انسسا جشوتو فطرانون أي طفون جن كم تهجين نريهم زلنا بقف من إسي نايزياتهم سلام أخونا يخيل سلام تزهلو سلام انت تزهلو نيرو نابنة حجاب إثيوبيا تهزن نريو زلنا دخلنا تاي مهالون إذا دخلنا تزي عند حد زي هاللي خاني تمن إسي ناب كم زي عينة نجار انتاي سمون بروفوكاي متجبرين انت زي هزيتو وانا نايتو زي حقاو سدت قداي كن مرمور كلنا اتو مسرت عبد السلام مخانو جن زنقعنا خواني يقولوا زد خف سقاي مناسين متراف كبعلو كابتي من سيبتوسخي ولدي أبيات عمنات أبيات تمرتن محبر السبن كيسرحلو كم زقبا يقلز من السير سرحن كيلتن بوغنو مسبداركتي أكلات بمتحبار عبد السفلاليو عودتات أسلتينو نابوز أي حقرات الإخ كم زلو زقلز كوينو بزيد ما تمن سي أب كلن كليلات أبزلو أبيات صحفة سرحن كيلتن ورداتات كمزقب كم زخل يقلز تفرقت حزر ما ناب زينات أخسجر روسيا أب رئيسة كتما يوكرين زخنت كيف دبداب درون مكيارا تجري سلام كسب حزي بتي استفسم دبداب 10 شعات سبات زموت تخون بركز زبالو دما قاسيلهم يوم بتي متقعتي أب استفرالي كابتات زندد بارع حون تكن كم استرعي مع قناة زينات صبيبا وتدراوي أم حداري كيف كم زوالو أب كتما كيف بيت متقعتي استوقعو هنصاتات عانيهم يوم سراحتنياتات هيوتات حندمام كاب تحتي فرسرات هنصاتات قديات نموصا انا ترباربو كم زركو يتغليزو زلوم اب موداتا قندقن زيناتات زعلت كزخاخركم قدامي منستر ابي احمد اب استرخبلو سند سممعنت بصحيت كومبلكس مفري زمناو دقعي تختمون منفسي كالي زبل حدنا زتنا خرنص عبي قدب داس مزامو تحبيهم
ካብ ዜና ወፃኢ ሩስያ ብርዕሰ ከተማ ዩክሬን ኬቭ ደብዳብ ድሮን ምክያዳ ተገሊጹ። ባርከስ ተመልከቲ ነሰዓት ዝሓዝናዮም ዜናታት በዚ ዛዚና ስለምክታልኩም ኣዝና ነመስግን። ሰላም